ሕጂ ዝበልኩ ዝመስል ነይረ፣ ግን ደቂቐኩም መስለኒ ሎማዓንቲ። መጀመርታ ኩልኹም ሰላም። ካብ 2012 ክሳብ ሕጂ ዝተፈላለና ንኩልኹም ሰላም፣ ድሕርኩም ዝተፈለኹም ሰላም፣ ሕጂ ከዓ ኣብ ሓባር ዘለና ንኩልኹም ሰላም። ቀፂለ ስመይ ብርሃነ ኣስካለ ይበሃል፣ ካብ ካንቶን ኣረው ማለት እዩ። እዚ ጥራይ ኣይኮነን፣ ኣኼባ ተኻይዱ 1100 ግዜ ከምዚ ዓይነት ክፉት ኣኼባ ተፀዊዑ እዩ። ሓንታዊ ሓደ በዚ ውሽጢ ደርቢዋ ነይሩ። ኩራ ክሳብ ዝነበረ ግን ክንራኸብ ኣይከኣልናን፣ ክመፅእ ዝኽእል ሰብ ኣይነበረን። ኩራ ንደርቢ ዝብል ገሬ ሓውና ካብ ልጋኖ ፀዋዒት እዩ። ካብ ምኩርራይን ካብ ምንፅፃግን ዝመፅእ ነገር ዋላ ሓንቲ የለን። ሎሚ ንምልክዕ እስከ እዞም ብጫ በይንኹም ተኸዲንኩም ዘለኹም እስክብቲ ኢኹም ፅቡቕ። እስከ እዞም በይንና ዘለና ፀሊም ተኸዲንና ክንፅብቕ ብሓባር ኢና ንፅብቕ። ዝሓበረ ፈትሊ ኣንበሳ ኣስር እዩ። እንተሓቢርና ከዓ ፀላኢና ኣይክእልን እዩ። ስለዚ እቲ ናይ ትማሊ ዝነበረ ናህሪ ወይ እቲ ናይ ትማሊ ዝረኣኽዎ ናህሪ ቁሩብ ብልጭታ ይርኢ ኣለኹ ሕጂ ማለት እዩ። ምሉእ ምሉእ እኳ ኣይበሎ፣ ግን ከምቲ ትማልን ቅድሚ ትማሊ ዝነበርናዮ ክንጎይ ከዓ ተስፋ ኣለኒ። ገለ ካብዚ ሕጂ ዝሪኦ ዘለኹ ማለት እዩ። በዚ ኣጋጣሚ ከዓ ሓደ መልእኽቲ ከሕልፎ ዝደለኹ ኣለኒ። እንታይ ንሱ? ናይ ሓደ ኣውራጃ እዮም ዝብል ቋንቋ ኣሎ። ሓደ ኣውራጃ ዝብል መልክዕ ሒዝና ርኢና ኣይንፈልጥን ኣብ ስዊስ። ዝተፈላለየ ሕብረተሰብ ነይሩ፣ ዝተፈላለየ ሕብረተሰብ ከዓ ናብ ዝተፈላለየ ናይ ስራሕ መኣዲ ነምፅኦ ነይሮም። ሕጂ እውን እቲ ዝተፈላለየ ሕብረተሰብ ወይ ከዓ ዝተፈላለየ እምነት ወይ ከዓ ዝተፈላለየ ኣውራጃ ዕይኡን ስርሑን ምዃኑ ፈሊጡ ኣብዚ መኣዲ እዚ ክሳተፍ ኣለዎ። በዚ ኣጋጣሚ እቲ ደጋፊ ዘይረኽባ፣ እቲ ተቃዋሚ ዘይረኽባ ኤርትራ እያ ቅድሚና ትረኣየና ዘላ ሕጂ። ንዓኣ ነድሕና እንተ ኮይና ግን ኣብ ፅብብ ዝበለ ወይ ከዓ ኣብ ምርዳእ መንፈስ እንተንመፅእ፣ በዚ ኣጋጣሚ እዚ ኩልና ውሽጥና እሞ ንመለስ፣ ኣብ ዓድና እሞ ንመለስ። መን ኣሎ ሬሳ ከውፅእ ዝኽእል እኳ ዘየለ? ሓንታ ወይ ሓዊ ማለት ዝበልና ዝነበረ ጎረባቢትና ዘለዉ ንቀይሕ ባሕርናን ንመሬትናን ሃንቀው ይብሉ ኣለዉ። ትኽክል። ድሕር ገዛኻ ሃህ ኣቢልካዮ ኩሉ ይኣትዎ። ድሕር ምስ መንእሰይ ዘይብሉ ከዓ ክውረር ግድን ይኸውን እሞ በዚ ኣጋጣሚ እዚ ሓቢሩ ዝሰርሐ ሓቢሩ ዝጎየ ተዓዋቲ ደኣ እምበር ድኹም ኣይኮነን። በዚ ኣጋጣሚ እዚ ኣብ ፍቕርን ኣብ ስኒትን ንእመን። ኤርትራ ናትና ክንገብራ እንተኮይና ፅባሕ ንግሆ ግን ከይንነብዕ፣ ፅባሕ ንግሆ ግን ከይንበኪ፣ ፅባሕ ንግሆ ግን ደቅና ብዘለውዎ ተዘይሮም ከይነብሩ ኢለ ይላቦ። Thank you። ኣብዚ ኣኼባ እዚ ዝፀዋዕኹም ኩለን ከምዚ ገይረን ክፅውዓ ህዝቢ ክራኸብ ከዓ ተስፋ እገብር።